ክርስቶስ أموال سجاويو أزيوم كابزو قطعون زحزنون 4 ፍጻሜታት تقص متعس كل تنتني ويتانان أملاخلان الحينان يسوع كريستوس أموال سجاويو سب زجبرو نسوت راي زي جبرو ما دينجلنا مولاد حدا نتبي بمثالي يكون بقطتا بزعبا دينجل مريم كابلوي كيدان 4 تقص زرئن زرعين بطاعم يصبغ داكون كمالهم زلوا مسفرتات 4 تقص ورغنزت ክርስቶስ በስጋ ሀብዝ ገበሮም ሰብ ከገበሮም ዘይክእል ተአምር تعذبتي شمي ሓደ ምእመን ዘለዎ ኣቦታት 4 ተقص ኩሉ ቁርናዓት ዓለም ኩንኩም ነዚ መንፈሳዊ መደብ ትካታተልዎ ዘለኹም ኣብ ዘለኹሞ ሰላምን ጥዕናን እንዳተመነና ነዚ መደብ እዚ እንዳተኻታተልኩም ድማ ናብ ኩሉ ንኸተብጽሕዎ በዚ ጋጣም እዚ ንሓበርናኩም እዚ ነካይዶ ዘለና መንፈሳዊ መደብ ብምኽንያት እዚ ዘለናዮ ዓብይ ጾም ዝተዳለወ እዩ ነቲ ዕላምኡ ዝምልከት ድማ መጽሓፍ ቅዱስና ክንፈልጥ ቅዱሳን ኣቦታትና ክንርድኦም ቤተክርስትያንና ክንፈልጣ ፈሊጥና ክንፈትዋ ፈቲና ድማ ክነፍቅራ መሰረት ዝገበረ እዩ ዕላማ እዚ ስለዚ ኩላትና ደቂ ቅዱስ ቤተክርስትያን ድማ ሼር እንዳገበርና ናብ ኩሉ ነብጽሓዮ ቅድሚ ምንሳሕኻ ክትገብሮም ዘለካ 4 ነገር ጥቅስ ሶጻይ ካብ ሊቃውንቲ ካብ መነኮሳት ኣምነ አረጋዊ ኣምነ ገብረ መንፈስ ቅዱስ ኣምነ ተክለ ሃይማኖት ኖ ወጥ ጾም ወበጸሎት ወረሱ ተስፋ ሕይወት ጻድቃን ውሉደ ብርሃን ጻድቃን ውሉደ ብርሃን ሓዙ በሉ ኣብዞም ዝስዕቡ ፈሊኻ ውፅእ ሀ ሰብ ለ እንስሳታት ሀ መላእክት መ ሰንበት صراحة مش جمهور تقولنا በዚ ትርኢ ዲኻ ቅዱስ ዮሐንስ አፈወርቅ ታይሉ ክልተ ነገር አለው ደስ ብላኒ ሃብታም ዝበሃል ብዙሕ ዘእቱ ዘይኮነስ ብዙሕ ዝህብ ኢሉ እንደገና ቤተክርስቲያንና ናይ ኖህ መርከብ ከመሳሰል ኮለ እንታይሉ ናይ ኖህ መርከብ በቤተክርስቲያን ትምሰል ኢሉ ነገር ግን ክልቲአን ፍልል ያለውን ኖህ ናይ ኖህ መርከብ ናብ ኖህ ዝኣተው እትዮም እንስሳታት ብዕራይ ዝኣተው ብዕራይ ኮይኑ ወፅእ ይብል አንበሳ ኮይኑ ዝኣተው አንበሳ ኮይኑ ወፅእ ይብል ናብ ቤተክርስቲያን ግን ዘማው ኮይኑ ዝኣተው ድንግል ኮይኑ ወፅእ ሰራቅ ኮይኑ ዝኣተው መስዋዕት ኮይኑ ወፅእ ሓጥ ኮይኑ ዝኣተው ጻድቅ ኮይኑ ወፅእ ኢሉ የመሳሰለ ማለት ክቡራት ተኸታተልትና ደጊመ ነዚ ዓብይ ጾም እዚ ብሰላም ዘብጽሕና ብሰላም ድማ ናብ ብርሃነ ትንሳኤ ከብጽሕና እንዳተመነና ሼር ላይክ ሰብስክራይብ እንዳገበርና መንፈሳዊ ዝኾነ ጉቦና ክንዋጻእ ኣብ ዘለናዮ ድማ ነብስና ክንፍትሽ ምሽትሕቶን መልስን እንዳ استوعلنا كنملس ملختنا كنمحلالف نفوتو مخنياتو زمدب زي علامو مصحف قدسنا نفلطن بيت كريستياننا نردان منفساوي هيوتنا كنعبن زدالو زلوي بمخنيات عبي صوم تلازي ናብ كل نغباص احدما نحنا قدنا نتصاوت